ترخى مصحف انت الفاشع اب حقنيا زانتا استدرخه ترخى مصحف انت الفاشع صحفي فسا زوريون ترخي صحيه قبل እግዚአብሔር شوعي كفال كمنتو هاجر خرعتو نلعلي زخون يكون نجر نزقدم إثيوبياوي جنا زملكة يكونن جبار سمين بتمت استحلقة عمعوت بالحسي أسيرو وطل برخاون انتخونا كم عجاسي شوهات جيرو بتبعت كواجع والسنة مستعلن تسجعو جنا علتا عقبت كندي حلنو عشتن أبقادو زول صحلي تعلو كيف سلازجني هريفو أف ما يعملن زو خوينون جبار سمين حسوات أترخنا حلم ليتو تتعاملو أبروسن وجه تساتف خون زمننا يو هذا هل سلاسي كاب سدت تمليسهم صاوعي توفري انت اوجو قدمون ابطاف سلازنبره تعاطيقون حبوسون يقون نام مسرع نخصنبر غيزي ايوسدولن كله حربنيا كخون غزاي برخابلن ጣልያን ዝሾሞምን ምስለኛ ኮይኖም ዘገልግሉዎን ዝነበሩ መሳፍንቲ ከይተረፉ ሰልፍ መስርዖም ቀየሩ فخرا حربኛታት ተዳሃየ فخرا ገባር እና ተዳሃዩ ንሳቶም ውን አንጻር ጣልያን ኾኑ ጎቦታት ሰሜን ሓወጽወጽ በሉ ንሳቶም ኸወሮ ኩናት ደሰቁ ከም ፊ ተወራሪ አስማማው ኣብ ማይጨው ልዕሊ ጣልያን ቃል حربኛታት አቃልሑ በለው ያ አህያ ተፋቅሮ ሞት አይቀርም ቢያ እና በሉ ንጣልያን አእዳዎም ጥራሕ ዘይኮነስ ልቦም ውን ሂቦም ዝነበሩ ገለገለ መሳፍንቲ ሰሜን ንምንታ ኣብ መወዳእታ አእዳዎም አንጻር ጣልያን ከም ዘልዕልዎ ተሓቲቶም ነይሮም ጣልያን ምዕሪ ስርዓት ነይሮም ባዕዳዊ ሓይሊ ስለ ዝኾነ ግና ጸሊእናዮ እዩ ነይሩ መልሶም ፀሓይ ብምብራቕ አንፈት ትወፅእ እዚ ጽንዓትን ምርምርን ዘይሕትት ዝኾነ ሰብ ዝፈልጦ ጉድ ሓቂ እወ ጣልያናውያን ሃገሮም ጣልያን እዩ ንሕና ንዓዓቶም ባዕዳውያን ከም ዝኾንና ኩሉ ንሳቶም ውን ንዓና ባዕዳውያን እዮም እዚ ውን ፀሓይ ትቕልቀለሉ አንፈት ንምርዳዕ ካብ ዘድልየና ቀሊል ግንዛበ ተፈልዩ ዘይርአ ጻዕዳ ሓቂ እዩ حربኛታት ሰሜን ኣብ ማርያም ደረስጌ መሻሃን ምስ ጣልያን ተኻሽሖም እዮም ኣብ በየዳ ግራሮጅ ደባርቅን ካልኦት ከባቢታት ውን ተዋጊኦምን ተዋዲቖምን እዮም ክሳድ ንኽሳድ ተሓናኒቖም ንጣልያን ዝሰጎጉ ባዕዳውያን ስለ ዝኾኑ ኣይኮነን ሕዚ ዘለዎ ጣልያውያን ውን እንተኾነ ሃገሮም ጣልያን እዩ ባዕዳውያን እዮም ዜግነትና ንንበይኑ ምዃኑ ኣየፅለአን እናፅላእና ውን ኣይኮነን ንስንሳትና ኣብ ዝስማዕምዑና ነገራት ተሳኒና ኣብ ውሽጣዊ ዋኒና ከይተደፋፋእና ኣብ መንጎ ከይኣተናን ተረዳዲእናን እንነብር ሃገራትን ህዝብታትን ኢና በቲ ግዜ ዝነበረት ጣልያን እትምርሐሉ ስርዓት ግና ፋሽስትነት ዝዓብለለላ ካልኦት ሃገራት ብሓይሊ እናተደርፀፀት ቀጥታዊ ባዕዳዊ መግዛእቲ ንምንጋስ ትፅዕር ነይራ ሃርበኛታት ሃገርና ውን ኣብ ኩናት ዝወዓሉን ዓወት ዝዓተሩሉን ጉዳይ ኢትዮጵያውያን ህዝባን بيدو زرك جزاء نزحقنا اتحساسبهم منبر نطالياناو مننتهم አይኮነን ህዝብታት ኢትዮጵያ በአበስ ቀደስ ንኻልኦት ሃገራት ዝትንክፉ ኩነታት ኣብ ታሪኽ ኣይተርአይን እንድራፊ ዝተሐቀኑ ወራራት ከብርዑን ወረርቲ ጣልያን በዓይኒ ፈተውቶም መሳፍንቶን እንድራይ ስርዓት ምሕደራኦም ሰናይ ባዕዳውን ብምዃኑ ዝጽሉ እዮም
بعين هربنياتات حرستو السمين جزيفو زرقة جنا لعلنت هاجر استدافور مخانمون وراري سرعة زختلو من بارو منيو بعدها حيل سلازخونو بزبل جنا سل يولمن زنورم سلت أنا عيني زخفت من بارو أي حاول طاليناوያን በሃይማኖትካ ብናይ ወለድኻ እምነት ጽናዕ ክብሉ አቡ ጀሚሮም ህዝቢ ናታቱም እምነት ካቶሊክ ክስዕብ ጽዕንቶ ዘገብርሉ ምኽንያት ብዕሊ ክፍለጥ ኣይተኻእለን እዚ ኣዋጅ ዝለዓለ ጽዕንቶ ሃይማኖት ይበጽሖም ንዝነበሩ ሰዓብቲ እምነት እስልምና ከይተረፈ ዝሕጎሰ ነይሩ ጣልያን ካብ ደቡብ ኢትዮጵያን ካብ ካልኦት ከባቢታትን ብሓይሊ ተጓዒዞም መገልገልቲ መሳፍንቲ ሰሜን ዝነበሩ በራዩ በአዋጅ ድሕር ምእካብ ናብ ዝደለይዎ ቦታ ብነፃነት ክጓዓዙ ገይሩ እዩ ካብዚኦም ዝበዝሑ ናብ ዝተወለድሉ ከባቢ እንተምርሑ ውሑዳት ኣብኡ ክተርፉ መሪፆም ብዛዕባ ባርያን ባርነትን ወግዒ እንተናልዕል ሽማግለታት ሰሜን ንጣልያን ፈፂሞም ብኽፍኣት ኣልዒሎምዎም ኣይፈልጡን ብምስሎም ንዝተፈጠረ ሰብ ህድግ ለና ዘይብሎም ንመሳፍንቲ ሃገር ግና ኣምሪሮም ይጸልእዎ ሕማቕን ጽባቐን እንተነጻጽሩ ድማ ሃፀይ ምኒልክ ደቆ ዓዶምን ዜገታቶምን እናሃለው ባርነት ዝበሃል ግፍዓዊ ስራሕ ምሂዞም ኣብ ልዕሊ ወገኖም ኣርዑት በደል እንትድዕንኑ ግርምቢት ጣልያናውያን ግና ዝተኣሰሩሉ መቑሕ ባርነት እናፈትሑ ሓራ ኣውፂኦሞም ይብሉ ملأ حزب سمين ኣብ ትሕቲ ግንባር ሃርበኛታት ኢትዮጵያ ኣጽሊሉ ኣንጻር ፋሽስት ዝገብረ ቃልስን መስዋዕትን ዝለዓለ ክብርን ኣፍልጦን መሃብ ውህብቶ ከይኮነስ ግቡእ እዩ ሃፀይ ሃይለ ስላሴ ግና እዚ ኣይገበርዎን ካብ ስደት ዝተመለሱ ንጉስ ድሕሪ ሓርነት ዝተማሓየሸ ምሕደራ ክረጋገጽ ተስፋ ገይሩ ዝተሃንጠየ ሰሜነታይ ተግባሮምን ውዕለቶምን ግርምቢጥ ኮይኑዎ ሰሜኖታት ኣብ ልዕሊ ሃፀይ ሃይለ ስላሴ ዝቋፀሩ ወቂም እንት ዝርዝሩ ሃፀይ ሃይለ ስላሴ ከባቢና ምስ ተቆጻጸሩ ኣብ ገደልን በረኻን ንዝተዋጋዕና ጠመተ ኣይገበሩን ይብሉ ካብ ከባቢኦም ኣብ ዝለዓለ ሽመት መንግስቲ ዝተዋሃበ ዘይምንባሮ ኣመና ይስምዖም ጣልያን ሃገርና ብ1928 ዓመተ ምህረት ድሕሪ ምውራሩ ነበርቲ እቲ ከባቢ ኣፍልጦ ዝሃብዎም መራሕትን ሹመኛታትን ነይሩ ንጉስ ሃይለ ስላሴ ግና ድሕሪ ሕዚ በዚ ማዕርግን ሹመትን ክጽዋዕ ከሎ ዓበስ ዝበለን ዝጸውዐን ውረድ ካብ ርእሰይ ዝብል ተሪር መጠንቀቕታ ኣሕለፉ ነቲ ዝነበረ ማዕርግን ክብርን ዝነጽግ ሕጊ ሓገጎ ነዚ ሓድሽ ሕጊ ዘየተግብርን ዘየፍጽምን ዝወሃቦ ግብረ መልሲ እውን ኣነጸሩ በዚ እውን ሹመት ዘበለ ተመንጠለ ማዕርግ ዝበሃል ተቐንጠጠ ብላዕን መርኣይ ገጽ ዝሃቡ ዘበሉ መልሓስ ዝዓደሎም ብሕኸኸኒ ክሓከካ ዝተላገቡ ዘመድ ኣዝማድ ሹመት ተዓደሉ ሃገሮም ዝኸድዑ ሸፋቱን ኣብ ዝነበሩ ነይሮም ኣለና ዝበሉ ኩሎም ምስጋናን ክብርን ከማይ ዘነበሎም ንሓቀኛ ሓርነት ብደሙ ከምጽእ ፍቆዶ በረኸና ጽዳፍን ዝተኻሸሐ ሃርበኛ ተረስዐ በዚ እውን ሰሜነታይ ፈርሕ ዝነበረ ኩሉ ብሃፀይ ሃይለ ስላሴ ሹመኛ ኮይኑ እናበለ ክዕጎምጎምን ኢሕታ ክፈጥርን ካለ ንጉስ ሃይለ ስላሴ ንሃርበኛታት ሰሜን ምስጋና ክብርን ይኸልኽልዎ መንበር ተጋድሎኦም ኣጸቢቑ ብዝፈልጥ ህዝብ ሰሜን ሃርበኛታት ሰሜን ካብ ንጉስ ንላዕለይ ነጊሶም ዝነብሩ ንጉሳት እዮም ክሳብ ሕዚ ተጋድሎኦም ይዝንታው ውዕሎ ጅግነት ኣብዑር ጸሚዱ ንዝሓረስ ሓረስታይ ሆኒ ዝብለሉ ድምቀት መርዓ ዝግለጸሉ ደርፍታቱ እዩ ሃርበኛ እንትመውት ኣብ ስርዓተ ቀብሩ እውን ይፍከረሉ እዩ
እንዲያለዝና ለመሞዳደል ጠመንጃ እያለ በጥፊ መግደል ጣሊያን ሲመጣ አማማ ሲል ገዳይ ጣሊያን ባውጭራው ሲል ይባሃሉ ምሕደራ ሃፄ ኃይለሥላሴ ሰሜነቶት ዝጸልእ ካብ ሽመት ስለ ዘግለልዎም ጥራሕ ኣይኮነን ድሕሪ ሓርነት ዝተረጋግዕን ማቻ ዝዓሰሎ ናብራ ምንባር ስለ ዘይከኣልውን እዩ ቅድሚ ወራር ጣልያን እዚ እዩ ዝበሃል ቅትለት ነፍሲ ዘይረአይን እንተጋጠመውን ብሽማግለ ዓዲ ዕርቂ ወሪዱስ ደም ዝደርቀሉ ኩነታት ነይሩ ድሕሪ ወራር ጣልያን የመን ተጋፊዑን ሕኒን ዝበሃል ሰብ በዚሑን ይብሉ ሰሜነቶት ጣልያን ካብ ሃገርና ኣብ ዝወፀሉ መወዳእታ መዓልቲ ከምዚ ኢሉ ይበሃል ንሽምኩም ዝወረስኩምና ነገር እንተሃለዎ ኳዳ ብራሾ በርሚልን ሳንዱቕን ጥራሕ እዩ ብረትናን ዕጥቅናን ግና ድሕሪ ሕዚ ገና ን40 ዓመታት ዝኣክል ክዋግአኩም እዩ ከም ዝበሉ ዓበይቲ ዓዲ ሰሜን ይገልጹ መንቀልዚ ጉዳይ ጣልያን ኣብ ሃገርና ምእተዋ ሲዒቡ ዕጥቅን ብረትን ኣብ ብዙሓት ኢድ ስለ ዝኣተወ ነዚ ፀገም ስርዓት ሃይለስላሴ መፍትሒ ስለ ዘይቐመጥሉ ከም ዝኾነ ይሕብሩ ብረት ዝተዓጥቀው ኩሉ ብቆሎን ጥቕጥቆን ከይተረፈ ጎንፂ እናልዓለ ጸሊም ደም ምስ በዝሐ ካሕሳ ምኽፋል ተጀመረ ፈለማን ካሕሳ ደም ዝኸፍል ካብ 10 ማርትሬዛ ዝነኣሰ ነይሩ እናጸንሐ ግና ተበዲለ ዝበለ ዓሌት መዋቲ ዝድላይ ተእሚኑ ንበዳሊ ዝኸፍለሉ ግዜ ተበፂሑ እዚ ኩነታት ግና ዕርቂ ከም መንጋስ ካልእ ሰሓቦ ጉተቶ ጸሊእን ዝወለደ ኾነ ህዝቢ ነንሕድሕድ እናተመኻኸረ ሽማግለ ዓዲ እናሐየለን ዋጋ ነብሲ ጋር ነብሲ 1,000 ቅርሺ ክኸውን ተዘይውስን ነይሩ ካሕሳ ደም በዳልን ተበዳልን ደንበ ፈሊት ወሳኺ ኩናት ዝፈጥር መንገዲ ጥፋት መኾነ ነይሩ መንግስቲ ኣብ ሃገር እናሃለወ ንጉስ ኣብ ሰረገላ መንበር ኮፍ ኢሉ ሰሜን ግና ከም ድላያ ብፋሎ ተሓድር ቀትለት ዝቃወም ዋጋ ረሃፅ ሰብ ዝሕሉ ሕግን ስርዓትን ርሒቕዎ ጉሕለትን ስርቅን ከም ጽላል ዝብእን ፍልሖን ዝበዝሖ ጣልያን ካብ ሃገርና ወፃእ ንጉስ ሃይለስላሴ ካብ ስደት ምስ ተመለሱን ዕጥቅን ብረትን ከም ገመድ ኩሉ ምስ ሓዞ እዩ ሰሜነቶት ከም ዝብልዎ ንብዙሕ ዓመታት ሰላማዊ ድቃስ ከም ዘይፈልጥዎን ሃንደበት ስልም ከየበሉ ብምፍራሕ እግሮም ምስ እግሪ ከፍቲ ብሽመል ኣሲሮም ጉሒላ ክሕልዩ ከም ዝሓድሩ ይዛረቡ ወራር ጣልያን ንኽፍኣት ዝመፀ ክፍኣት ጥራሕ ከይኮነስ ንሰናይ ዝመፀ ክፍኣት እውን ነይሩ ምባል ይከኣል ንርግማን ዝመፀ ወራሪ ባርነት ዝቃለስን ናጽነት እምነት ዝፈቐደ ኣዋጅ እንትቀላሕ ንጽድቂ ዝኸውን ዘበናዊ ኣተሓሳስባ እውን ኣሳሊጡ ነይሩ ማዕርነት ሃይማኖት ካብ ጣልያናውያን ናብዚ ሽመቱ እውን ዝጽራሕ ኣይኮነን መንግስቲ ሃይለስላሴ እውን ቀዲሙ እውን መለለዩ ዝነበረ ዘይምዕሩይ ምሕደራ ከም መሓይሽ ኣይከኣለን ብድፍኢት ምዕራባውያን ባርያ ሓራይ ውፃእ ዝብል ኣዋጅ ምውፆም ድሒሩ እውን ተኾነ ጽቡቕ ጅማሮ ተባሂሉ ክውሰድ ይኽእል እዩ እዚ እውን ተኾነ ግና ኣብ ትሕቲኦም ዝሸምዎም መሳፍንቲ መኳንንትን ኣትሪሮም ይቃወምዎ ስለ ዝነበሩ ነዚ መሊኦም ዘይተግበርዎ እዮም ዓራቶም ዝፈረሰ ንንጉስ ሃይለስላሴ ዝተክኡ ወታደራት እውን ኣብ ሰሜን እንትበጽሑ ዘውዳዊ ስርዓት ኣይተንከፍዎን እምቢ ኣይግዛእን እንትብሎም ብሓለንጊ ጥይት እናጨፍጨፉ ክሳዱ ክደፍእ ካብ ምግባር ትኽስ ኢሎም ኣይፈልጦም ተጋደልቲ ሕወሓት ናብቲ ከባቢ እንተኣትዉ ህዝቢ ሰሜን ብታሪክ ካብ ዝፍለጡ ብርክታት ዕብየት ማሕበረሰብ ኣበየናይ ብርኪ ከም ዝርከብ ንምፍላጥ ዘጸግም ነይሩ
እንተተባሃለ ዝጋነን ኣይኮነን። መንግስታዊ ርእሰ ማልነት ዘሳልጥ ወታደራዊ ኣገዛዝኣን ቢሮክራሲን ዘስጉም ምሕደራ ነይሩ መስፍናዊ ስርዓት ምስ ዓሰገስገሱ ተሸኪሙ ዝኸይድ ነይሩ። እዚ ኮይኑ እውን ግና ሓዲኡ ስርዓት ብምሉእ ልቢ ከየማሕደሩ ንሰሜን ብማዕዶ ዝጥምትዋ ባዕዳዊት ሃገር ትመስል ነበረት። ልክዕ ከም ደቂ ጓና ከም ዝበሃሉ ግዳይ ባርነት ዶባት ምድሪ አብርሃምን መካ ዝዓዱን ከም ዝበሃሉ ቤተ እስራኤላውያንን ሙስሊም ኢትዮጵያውያንን